እዚ ጉባኤ ተከታተሉ ዘለኹም ኩልኹም በቢ ዘለኹም ዓዲ ሰዓት ኣቆፃፅራ ከመይ ውዒልኩም ከመይ ኣምሺኹም ከመይ ሓዲርኩም ከመይ ኣለኹም ከመይ ቀኒኹም ፅቡቅ እምበኣር ሎማዓንቲ ሓሙሽተ ካብቶም ሓሙሽተ ኣእማደ ምስጢር እቲ ኣብዚ ኮርስ እዚ ንምሃሮ ሓሙሽተ ኣእማደ ምስጢር እዩ ሎሚ መቅድምን ምስጢረ ስላሴን ክንጅምር ኢና ካብኡ ብምቕፃል ቀስ ብቐስ ምስጢረ ስጋዌ ምስጢረ ጥምቀት ምስጢረ ቁርባን ምስጢረ ትንሳኤ ሙታን ክሳብ ዝተወሃበና ወርሒ ቅልጥፍ ኢልና ንምውዳእ ክንፍትን ኢና እሞ እንድሕር ከም ኮርሲ ዝወሃብ ኮይኑ እዚ ሓላፍነት ወሲድኩም ክትሰምዕዎ ኣለኩም ሃይማኖት እዩ ሃይማኖት ስለ ዝኾነ ብደንቢ ሃይማኖትና ክንፈልጥ ድማ ግድን እዩ ካብ ልበይ ኣውፅአ ዘምህረኩም እንተይኮነስ እዚ ናይ ኣቦታት ናይ ሊቃውንቲ ቤተክርስትያን ካብ ሃዋርያት ጀሚሮም ዘለው ኣቦታት ዘዳለውዎ ናታቶም እዩ ዶጉማ እዩ ማንም ሰብ ኣይቕንሰሉ ማንም ሰብ ኣይወስኸሉ ምስጢረ ሓሙሽተ ኣእማደ ምስጢር ማለት ዶጉማ ማለት እዩ ክቡራንን ክቡራትን ብስም ኣክሱማዊት ኦርቶዶክስ ተዋህዶ ቅድስት ቤተክርስትያን መንፈሳዊ ሰላምታ ብምቕዳም ልዑል እግዚአብሔር ኣብ ክርስቲያናዊ ሂወትኩም ዕብየት ኣብ መንፈሳዊ ኣገልግሎትኩም ትግሃት ኣብ መነባብሮኹም ሰላም ቅሳነት ኣብ ኩሉ ንጥፈታትኩም ድማ መንፈሳዊ ዓወት ክህበኩም ዕለታዊ ጸሎት ቅድስት ቤተክርስትያን መንበረ ሰላማ እዩ ናይ መንበረ ሰላማና ናይ ኣብ ትግራይ ተመስሪታ ዘላ ዓላማ ኣንስ እዩ ዓላማ ቅድስት ቤተክርስትያን ንምእመናን ምስ እግዚአብሔር ምርኻብን መንፈሳዊ ኣገልግሎት ምሃብን እዩ በታ ናይ ነቢያትን ሐዋርያትን መሰረት ዝተመሰረተት ጥንታዊት ሐዋርያዊት ኣክሱማዊት ኦርቶዶክስ ተዋህዶ ሃይማኖትና ስርዓተ ትምህርቲ መሰረት ቀዳምነት ዝወሃቦ ሃይማኖት እዩ ቀዳምነት ዝወሃቦ ሃይማኖት እዩ ሃይማኖትካ ምፍላጥ ናይ መጀመርያ እዩ ስለዚ ሃይማኖትና ክንፈልጥ ስለ ዘለና በዚ መሰረት እዚ ኢና እቲ ሓሙሽተ ኣእማደ ምስጢር ንምሃሮ ዘለና ናይ መጀመርያኹም ኣይኮነን ያው ብዝተፈላለዩ ሊቃውንቲ ቤተክርስትያን ብፅሑፍ ይኹን ብንባብ ብጉባኤ ተማሂርኩም ትፈልጡ ኢኹም ቅድሚ ሕዚ እውን ግን ኣይፅገብን ሃይማኖት ስለ ዝኾነ ኩሉ ግዜ ክንበብ ኣለዎ ኩሉ ግዜ ክንመሃሮ ኣለና ኣነ ምስ ወዳእኹ ካሊእ ኣቦ መፅኡ ካልኦት ሊቃውንቲ መፅኦም ድማ ሓሙሽተ ኣእማደ ምስጢር ድማ ከምርኹም ኣለዎ ተምሂርናዮ ኢና ዝበሃል ነገር ኣይኮነን ንባዕለይ እቲ ዝፈልጦ ምሳኻትኩም ሼር እናገበርኩ ኣነ ንባዕለይ ድማ ካብቶም ሊቃውንቲ ይመሃር ማለት እዩ ስለዚ ከምኡ እዩ እሞ ሓሙሽተ ኣእማደ ምስጢር እዚ ምስጢረ ስላሴ እዚ ሓሙሽተ ኣእማደ ምስጢር እዚ ኣብ ኩሉ ናይ ቅድመ ክልል ዘሎ ኩሉ እዩ ህፃን ኣረጊት ሰብኣይ ሰበይቲ ቆልዓ ዓብይ ኣይበሃልን ኩሉ እዩ ዝመሃሮ ንኩሉ እዩ እዚ ሃይማኖት ስለ ዝኾነ መሰረት ስለ ዝኾነ ንኩሉ እዩ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 14 ቁፅሪ 19 ከምዚ ይብል ወባህቱ በቤተ ክርስቲያን ንፈቅድ ሓሙሽተ ቃላተ እንግር በልብየ ብዙሕ ካብ ምንጋር ብዙሕ ካብ ምዝራብ ብዙሕ ቋንቋ ካብ ምንጋር
أبيت كريستيان نهزب كريستيان بأموري حمشته على راح الناقر دفتو يبل زي مالت مستيرة سلاسية مستيرة سقاوية مستيرة طنقات مستيرة قربان مستيرة تنسأي موتان هي مطبخة مشتق على زولم قدس باولس مالتي منافتي مقدم قرعتو مقدم ناي مستيرة سلاسية مقدم بسم آب أمينا آب ولادي إلنا بسم ولد أمينا ولد تولادي إلنا بسم منفس قدس أمينا منفس قدس راسي إلنا من مكوا ناي سلاسي أكالات نمثلات سلسة انتبلنا بظهري بهلونا حاد أملاخ إلنا نأمن أمينا دما ناي مستر سلاسي تمرتي ويدما ناي مش عبادة مستر تمرتي كنمهارينا እግዚአብሔር ዓለም ቅድም ምፍጣሩ ከምዝሎሚ ዓለም ቅድም ምፍጣሩ ከምዝሎሚ ማለት ታይ ማለት እዩ ከም ተህዘ ዘለዎ ማለት እዩ ህዚ ደኣ ኣብ ሰማይ መንበር ሰማይ ፈጢሩ እንዲ ኣብ ሰማይ እንዲ ዘሎ ወይ ድማ ምድሪ ፈጢሩ እንዲዩ ኣብ ምድሪ እንዲ ዘሎ እንተበልና ኣይኮነን ሰማይን ምድርን ኣብ ኢዱ እዩ ሒዝዎ ዘሎ እምበር ከምቲ ንሕና ገዛ ሰሪሕና ኣብ ገዛ ንነብር ከምኡ ኣይኮነን ፈጣሪ ነቲ ምድርን ነቲ ሰማይን ክንዲ ፍለጥ ኣፍያ ኣፍታ ኢዱ ውሽጢ ማለት እዩ ስለዚ ቅድሚ ዓለም እንተይተፈጠረ ኣብ ዝነበሮ እዩ ህዚ እውን ዘሎ ማለት እዩ እግዚአብሔር ዓለም ቅድሚ ምፍጣሩ ከምዚ ሎሚ ከምቲ ህዚ ዘለዎ ህዚ እውን ነቲ ምድርን ነቲ ሰማይን ነቲ ዝፈጠሮ ኣብ ኢዱ እዩ ሒዝዎ ዘሎ እግዚአብሔር ዓለም ቅድሚ ምፍጣሩ ከምዚ ሎሚ ሓድነቱ ንሰለስትነቱ እንከይጠቕለሎ ሰለስትነቱ ድማ ንሓድነቱ እንከይከፈሎ ብሓድነቱን ብሰለስትነቱን እናተቀደሰን እናተመስገነን ይነብር ነበረ ዓለም እንከይተፈጠረ መን የመስግኖ ነበረ እንተበልና ብገዛእ ባህሪዩ ይመስገን ነበረ ባህሪዩ ምስጉን እዩ ካብ ተግባረ ስጋ ካብ ተግባረ ነፍስ ኣቀዲምና ሃይማኖት ክንመሃር ይግባእ ካብ ተግባረ ነፍስ ካብ ተግባር ነፍሲ ካብ ተግባር ስጋ ኣቀዲሞም ሃይማኖት ክመሃሩ ይግባእ ሃይማኖት ክንመሃር ይግባእ ቅድሚ ተግባረ ስጋ ቅድሚ ተግባረ ነፍሲ ሃይማኖት ብምሃር ይግባእ ተግባረ ስጋ ማለት እንታይ ማለት እዩ እንተኢልና ወዲ ተባዕታይ ከም ዓድና እንተኸድና ከም ትግራይ ወዲ ተባዕታይ ተወሊዱ ማሕረስ ቅድሚ ምልማዱ ምኹዓት ቅድሚ ምልማዱ ኣርዑት ነዊት ድግሪ መጽሓፍ ቅድሚ ምምሃሩ መጽሓፍ ቅድሚ ምምሃሩ ምንጋድ ቅድሚ ምምሃሩ ምስትምሃር ቅድሚ ኩሉ እዚ ናይቲ ስጋ ተግባር ሃይማኖት ክመሃር ኣለዎ መጀመርያ መን ፈጢርዎ ነዚ ዝረአ ዘሎ ኣብ ርእስና ዘሎ ተዘርጊሑ ዘሎ ሰማይ መን ፈጢርዎ ነቲ ምድሪ መን ፈጢርዎ ነቲ ሓዊ ነቲ ማይ ነቲ ነፋስ መን ፈጢርዎ ነዞም ብዓይንና ንሪኦምን ብዓይንና ዘይንሪኦምን ኣብ ርሑቕን ኣብ ቀረባን ዘለዉ ዝረአዩን ዘይረአዩን መን ፈጢርዎም እዚ ክፈልጥ ኣለዎ መጀመርያ ቅድሚ ተግባረ ስጋ ቅድሚ ተግባረ ነፍሲ እውን ሃይማኖት ክመሃር ኣለዎ መጀመርያ ተግባረ ነፍሲ እንታይ እዩ ተግባረ ነፍሲ ማለት ጾም ምጻም ምጽላይ ጸሎት ምግባር ንድኻሚ ምጽዋት
ስግደት ምስጋድ ናብ ቤተ ክርስቲያን ከይድካ ኣብ ምግልጋል እዚታት ኩሉ ድሕሪ ሃይማኖት እዩ መጀመርያ ንሰብ ፁም ኢልካ ካብ ተምህሮ ፈጣሪኡ ክፈልጥ ኣለዎ መጀመርያ ጸሎት ቅድሚ ምምሃሩ ፈጣሪኡ ክፈልጥ ኣለዎ መጀመርያ ቅድሚ ምምጽዋቱ ፈጣሪኡ ክፈልጥ ኣለዎ እዚ ግብሪ እዩ ምግባር እዩ ቅድሚ ምግባር ሃይማኖት እዩ ስለዚ 318 ኣቦታትና ኣብ ሃይማኖት ኣበው መቅድመ ኩሉ ንትመሃር ሃይማኖተ ካብ ኩሉ ኣቀዲምና ሃይማኖት ንምሃር ቀዳማይ ትምህርቲ ሃይማኖት እዩ ቅዱስ ዮሐንስ አፈወርቅ ኣብ ዝሓፈው ድርሳኑ ሃይማኖት እሰ መሰረት ይእቲ ወካልኣንያ ህንፃ ወንድቅ እሙንቱ ሃይማኖት መሰረት እያ እቶም ምግባር ግን ጌይፅ እዩ ገዛ ክትሰርሕ ቤተ ክርስቲያን ክትሰርሕ ዝኾነ ህንፃ ንክትሰርሕ መጀመርያ መሰረቱ ኢኻ ተፅንዖ መሰረቱ ጠንካራ ክኸውን ኣለዎ መሰረቱ ጠንካራ እንድሕር ኮይኑ ዕምዲ እንድሕር ሃልይዎ እቲ ግድግዳ ጠንካራ እንተኮይኑ እቱ ቀለም ምቕባእ እቱ ምልማስ እቱ ኣብቲ ኮርኒስ ምግባር እቲ ገዛ ምምልካዕ ደሓር እዩ ስለዚ ሰውነትና መጀመርያ እቲ መሰረት ሃይማኖት እዩ እቱ ሃይማኖትና ክፅብቕ ድማ መልክዕ ክህልዎ ድማ ጾም ምጻም ጸሎት ምጽላይ ምጽዋት ምሃብ ቤተ ክርስቲያን ከይድካ ቃል እግዚአብሔር ምስማዕ ቅዳሴ ምቅዳስ ሰዓታት ምስማዕ ማህሌት ምስማዕ ፍቅሪ ምፍቃር ኩሉ ትእዛዝ ምፍጻም እዚ ምግባር እዩ እዚ ሃይማኖት ምስ ሓስካ እዩ ዝርከብ ሃይማኖት መሰረት እያ ካልኦት ጽቡቕ ምግባር ግን ህንፃ ጌፃጌፅ እዮም ገይፅታት እዮም ነቲ ክርስቲያን ክግይፅ መልክዕ ክህልዎ ሃይማኖት እንድሕር ሃልይዎ እንድሕር ተጠሚቑ ብክርስቶስ እንድሕር ኣሚኑ ፈጣሪኡ እንድሕር ፈሊጡ ምግባረ ሰናይ ክሰርሕ እንከሎ ይምልክዕ ክርስቲያናዊ መልክዕ ይሕዝ መልክዑ ይፅቡቕ ማለት እዩ መልክዕ ስጉእ መልክዕ ነብሱ መሰረቱ ዝፀንዐ ገዛ ካብ ፀሓይ ሃሩር ካብ ለይቲ ካብ ናይ ለይቲ ቁሪ የድሕን መሰረቱ ዘይፀንዐ ገዛ ግና ካብ ፀሓይ ካብ ቀትሪ ካብ ናይ ቀትሪ ፀሓይ ሃሩር ካብ ናይ ለይቲ ቁሪ ኣየድሕንን ከምኡ እውን መሰረቱ ዝፀንዐ ግቢ ሓፁር ገዛ ሰሪሕኻስ ተኽበሉ ግቢ ብግቢ ተሓፅሮ ማለት እዩ መሰረቱ ዝፀንዐ ቅፅሪ ሓፁር እንካብ ናይ ቀትሪ ወራሪ እናጎየ ኸይዱ ናይ እናማቱ ንብረት ዝወርር ሰብ ሓፁር እቲ ገዛ ስለ ዝተሓፀረ ግቢ ስለ ዘለዎ ማዕፆ ስለ ዘለዎ ካብ ናይ ቀትሪ ወራሪ ካብ ናይ ለይቲ ሰይሩ ዝኣቱ ሌባ ሰራቂ የድሕን ማለት እዩ መሰረቱ ድሕር ፀኒዑ እቲ ግንቢ ሓፅሩ ተሃልይዎ ሃይማኖት ዘለዎ ምግባር መጀመርያ ሃይማኖት ብድሕሪኡ ምግባር ሃይማኖት ዘለዎ ምግባር ካብ ስጋዊ ፀላኢ ካብ ፀብዓ ኣጋንንቲ ካብ ገሃነመ እሳት የድሕን ሃይማኖት ዘይብሉ ምግባር ካብ ስጋዊ ፀላኢ ካብ ፀብዓ ኣጋንንቲ ካብ ገሃነመ እሳት ኣየድሕንን ኣስላም ጾም ውዒሎም ጾም እንተሓደሩ ጽሊ ውዒሎም ጽሊ እንተሓደሩ ካብ ገሃነመ እሳት ኣየድሕንን ንምንታይ ሃይማኖት የለን ሃይማኖት የብሎምን ምግባር ኣለዎም ሃይማኖት የብሎምን ማለት እዩ ኩሉ ሃይማኖት ዘይብሉ ማለት እዩ እዚ መቅድም እዩ ናብቲ ቅድሚ
ምስጢረ ስላሴ ምእታውና መቅድሜ ዝነግረኩም ዘለኹ ሃይማኖት ኣድላይ ከም ዝኾነ ማለት እዩ ዘየኣምን ብወልድ ቦ ህይወት ዘለዓለም ብወልዲ ዝኣመነ ናይ ዘለዓለም ህይወት ኣለዎ ናይ ዮሃንስ ወንጌል ምዕራፍ 3 ቁፅሪ 36 ብወልዲ ዝኣመነ ምእማን ማለት ሃይማኖት እዩ ምጥማቅ ኣኣምን ብኣብ ኣኣምን ብወልድ ኣኣምን ብመንፈስ ቅዱስ ኢልካ ዝጥማቅ ኣሚንካ እዩ ዝጥማቅ እንተይኣመንካ ይጥማቅን ኣቦታትና ስርዓት ሰሪዖምልና ብህፃኑ ይጠመቕ ወዲ ብ40 ጓል ብ80 ይጠመቕ ኢሎም ስርዓት ገይሮም እምበር እቲ ዝኣምን ሰብ እቲ ዝጥመቕ ሰብ ክኣምን ኣለዎ ብኣፉ ኣሚነ ክብል ኣለዎ ኣሚነ ክብል ስለ ዘይኽእል ድማ እቲ ህፃን ብዋሕስ ክጥመቕ ገይሮሞ ዋሕስ ማለት ኣልገ ኣብ ኣልገ ክርስትና ኣንሺ እቲ ክርስትና ዘልዕል ኣቦ ወይ ድማ ኣዶ ዋሕስ እያ ቆልዓ ስለ ዘይዛረብ ከክንድኡ ክትዛረበሉ ትመፅእ መፅያ እቲ ህፃን ስለ ዘይዛረብ ኣነ ዋሕስ ክኸውን እየ ኣኣምን ብኣብ ኣኣምን ብወልድ ኣኣምን ብመንፈስ ቅዱስ እክህደከ ሰይጣን እክህደከ ሰይጣን እክህደከ ሰይጣን ሰይጣንን ሰራዊቱን ይክሕዶም ኣለኹ ኢሉ ትዋሕስ ይዋሓስ ማለት እዩ ድሓር ቆልዓ ምስ ዓበየ እቲ ክርስትና ኣቦኡ እታ ክርስትና ኣዲኡ ተምህሮ ማለት እዩ ስለዚ ብወልዲ ዝኣመነ ናይ ዘለዓለም ህይወት ኣለዎ እምነት መሰረት እዩ ጻድቅ ሰብ ኣሚን ይሃዩ እንባቆም ዝበሃል ነብይ ኣብ ምዕራፍ 2 ትንቢተ እንባቆም ምዕራፍ 2 ቁፅሪ 4 ጻድቅ ሰብ ብሃይማኖት ጸኒዑ ይነብር ብሃይማኖት ይሓዊ ድሕነት ዝረክብ ብሃይማኖት እዩ ይብል ኣብ ማርቆስ ወንጌል ምዕራፍ 16 ቁፅሪ 17 ድማ ዝኣምነ ወዘተጠምቀ ይድህን ኣሚኑ ዝተጠመቀ ይድሕን ይብል ማለት እዩ ሃይማኖት ዘይብሉ ምግባር ከም ዝጎድእ ሃይማኖት እንድሕር ዘይተመርና ሃይማኖት እቲ ሓሙሽተ ኣዕማደ ምስጢር ሃይማኖት እዩ ሃይማኖት ዘይብሉ ከም ዝጎድእ ድማ ወዘስ ይኣምነ ይደየን ዘይኣመነ ግን ክፍረዶ እዩ ማርቆስ ምዕራፍ 16 ቁፅሪ 17 ዘይኣመነ ግን ክፍረዶ እዩ ኣይድሕንን እንታይ የኽትል እንድሕር ዘይኣሚኑ እንታይ እዩ ዘኽትል ይእስርዎ እደዊሁ ወእገሪሁ ወያውፅእዎ ወይግደፍዎ ውስተ ጽናፌ ጽልመት ውስተ ብካይ ወሃቄስነን እሳቱ ዘእይጠፍእ ወእፄሁ ዘእይነውም ኣእዳውን ኣእጋሩን ኣሲርኩም ብኽያትን ምሕርቃም ኣስናን ናብ ዘለዎ ፍጹም ጸልማት ኣውፂኹም ደርቢዎ ኢሉ ጎይታ ይእዝዝ ነቲ ዘይኣመነ ማለት እዩ ማቴዎስ ምዕራፍ 22 ቁፅሪ 13 ማቴዎስ ምዕራፍ 22 ቁፅሪ 13 ሃይማኖት ዘለዎ ምግባር ከም ዘድሕን ሃይማኖት ሒዝካ ምግባር ድማ ክህልወካ ግዴታ እዩ ሃይማኖት ሒዝካ ምግባር እንድሕር ዘይብሉ ከድሕነ ይኽእል ክልቲኦም ተደጋጊፎም እዮም እቲ ሃይማኖት መሰረት እዩ እቲ ምግባር ገይፂ እዩ ነቲ ክርስቲያን ብእግዚአብሔር ዝኣመነ ምዃኑ ምስክርነት እዩ እቲ ምግባር ናይ ክርስቲያናዊ ናይ እምነቱ ምስክርነት እዩ መግለፂ እዩ ኣብ ማቴዎስ ወንጌል ምዕራፍ 17 ቁፅሪ 21 ከምዚ ዝብል ኣሎ ዝንቱ ዘመድ እይወፅእ ዘእንበለ በጾም ወበጸሎት
حدا دانيان زحزو سب أمسيهم ناو دك مزامرتو أقريبومو دك مزامرتو كتنو يكالون دحار ناو قويتا وسيدو وتي يبوه مالتي ناو دك مزامرتو ها وسيدو ينيرا جن كدحن اللي أيكالون إلو ناو قويتا أقريبوه قويتا أدهنو ونتقلعا نتقانين وسيوه حواريات مسيهم نمنتا أيو أوينا نحنا نمنتا زيد حنا يتقانين نمنتا زي وصعنا يو إلو من قويتا مالتي قويتا يسوس كريستوس دما كمزي لوام زندو زمد يوص زأنو لبصم وبصلت إذي أبرو أدك إذا قانين زي مستوال عبايا إيو أبرو أدك إيو حاويرو إيمسو حاويرو بقللو زلك أيكونان بصومن بصلاتن صمود زغوانا كريستيان نزقانين زي كوس أو إخديلو سلازي زي لمادا زي لمادا قانين زي حدش قانين يكونن إذا لمادا قانين إذا عبايا مساحة عبايا قانين نموسع برتو مقواري يدلي صومن صلاتن يدمانسو سلازي زنتو زمد يوص انولا بس أو صلاتي لو مالتي مقوار ሃይማኖት ከም ዘድሕን ሃይማኖት ምስ ሓስካ ድማ ምግባር ብምግባር ከዓ ትድሕን ሃይማኖት ጥራሕ ሒዝካ ክትጸድቕ ኣይትኽእልን ነዚ ድማ ምስክርና ወንጌል እዩ ኣብ ማቴዎስ ወንጌል ምዕራፍ 25 ቁጽሪ 34 ክሳብ 43 ከምዚ ዝብል ኣሎ ንኡ ሃብየ ብሩካኑ ለኣውየ ትረሱ መንግስተ ሰማያት ዘድሉ ለኩም ቅድመ ይትፈጠር ዓለም እስመ ርህብኩ ወአብላኢኩምኒ ሰማኢኩ ወአስተይኩምኒ ንስኻትኩም ናይ ኣቦይ ብሩኻን ዝኾን ንዑ ዓለም ካብ ዝፍጠር ዓለም ከይተፈጠረ ዓለም ካብ ዝፍጠር ግዜ ጀሚሩ ዝተዳለወልኩም መንግስቲ ውረሱ ጠምየ ኣብሊዕኹምኒ ፀሚየ ኣስቲኹምኒ ጋሻ ኮይነ ተቐቢልኩምኒ ሓሚመ በፂሕኹምኒ ተኣሲረ ኣፍቲሕኹምኒ ጠይቅኩምኒ ይብሎም ማለት እዩ ንዝጠበየ ምብላዕ ምግባር እዩ ንዝፀምአ ምስታይ ምግባር እዩ ንዝሓመመ ምብፃሕ ምግባር እዩ ንዝተኣሰረ ምጥያቅ ገንዘብ ከፊልካ ምውፃእ ካብ እስር ቤት ምግባር እዩ ኣብ ገዛኻ ጋሻ ተቐቢልካ ምድቃስካ ንኡ ለቂቃ ክትሕድሮ ምሕዳር ምግባር እዩ ስለዚ ሃይማኖት ስለ ዘለዎም ምግባር ወሲኾምሉ ድሒኖም ማለት እዩ እዚ ምግባር እዚ ብዘይ ሃይማኖት ድማ ኣየድሕንን ሃይማኖት ሒዝካ እዩ እዚ ምግባር እዩ ዘድሕን ምግባር ዘይብሉ ሃይማኖት ከም ዝጎድእ ድማ ዘስየም ምዕራፍ ተመሳሳላይ ምዕራፍ ማቴዎስ ምዕራፍ 25 ቁጽሪ 44 ኢየኣምረኩሙ ሁሩ እምኔ ርጉማን ውስተ እሳት ዘለዓለም ዘድሉ ለሰይጣን ወለመላእክቲሁ እስመ ርህብኩ ወኢያብላእኩምኒ ሰማዕኩ ወኢያስተይኩምኒ ይብል ንስኻትኩም ዝተረገምኩም ንሰይጣንን ነቶም ተለኣኽቱን ናብ ዝተዳለወ ሓዊ ኪዱ ጠምየ ኣይብላዕኹምንን ፀሚኤ ኣየስተይኹምንን ጋሻ ኮይነ ኣይተቐበልኩምንን ሓሚመ ኣይበፃሕኹምንን ተኣሲረ ኣይጠየቅኩምንን ይብሎም ማለት እዩ እዚ ሰባት እዚኣቶም እንታይ እዩ ጎዲልዎም ምግባር እዩ ጎዲልዎም ሃይማኖት ኣለዎም እዩ ብእግዚኣብሔር ይኣምኑ እዮም ግን ኣይፆሙ ኣይፅልዩ እንግዳ ይቕበሉ
حموم يبصحوا استعصر يطيقوا زموت يقبروا فقر يبلهم ሃይማኖት ጥራሕ እግዚአብሔር ፈጣሪ ኢሎም ይኣምኑ ንሳ ክተድሕነ ይትፈልጥ እዚ ነዚ ደኣ እንደ ኣጋንንቲ እኮ ይኣምኑ እኮ እዮም ኣጋንንቲ ንእግዚአብሔር ኣፀቢቖም እዮም ዝኣምንዎ ምግባር የብሎምን እምበር ኣጋንንቲ ብፅቡቅ ገይሮም ንፈጣሪ ይኣምንዎ እዮም ካባና ማለት ከምቲ ንሕና ንእግዚአብሔር ይኣምኑ እዮም ኣጋንንቲ እውን ምግባር የብሎምን እምበር ኣጋንንቲ ይኣምኑ እዮም ኣብ ግብሪ ሐዋርያት ምዕራፍ 19 ቅፅሪ 15 ከምዚ ዝብል ኣሎ ኣብ ሓደ ግዜ ሐዋርያት ብኢየሱስ ክርስቶስ ስም ውፃእ እናበሉ ኣጋንንት እንተውፅኡ ዝረአዩ ሰባት ከምኡ ጌርካስ ዝውፃእ መሲልዎም ማለት እዩ ኣይፀሙ ኣይፅልዩ ሃይማኖት የብሎም ምግባር የብሎም ግን መፅኦም ከምቲ ሐዋርያት ከምቲ ኣቦታትና ሐዋርያት ነቲ ጋኔን ውፃእ እናበሉ ብትእዛዝ ዘውፅእዎ ሐዋርያት ምግባር ኣለዎም ሃይማኖት ኣለዎም ቅዱሳን እዮም እቶም ሰባት ግን እቶም ካልኦት ሰባት ግን ሐዋርያት እንትገብሩ እዮም ሪኦም እምበር ባክግራውንድ የብሎምን ናይ ምግባር ሰናይ ትሩፋት ዝበሃል ነገር የብሎምን ከይዶም ንሓደ ሰብ ጋኔን ዝሓዞ ከይዶም ብኢየሱስ ክርስቶስ ስም ውፃእ ኢሎም ነቲ ጋኔን ድማ ፈሊጥዎም መን ኣዕሮኽቱ ምዃኖም ፈሊጥዎም ናቱ ዘመዱ እዮም ድሓር እንታይ ኢልዎም ለኢየሱስኒ ኣኣምኖ በኢየሱስኒ ኣኣምን ኢልዎም ኣነ ንክርስቶስ ንኢየሱስ ይኣምኖ እየ ብክርስቶስ ይኣምን እየ በለ ወለ ጳውሎስኒ ኣኣምሮ ንጳውሎስ እውን ይፈልጦ እየ ትሩፋትን ምግባርን ዝሰርሕ ምዃኑ ንኣይ ዘባረረኒ ምዃኑ ናተይ ፀር ምዃኑ ንጳውሎስ ይፈልጦ እዩ ዝብል ዘሎ ምግባረ ሰናይ ዘለዎ ምዃኑ ይፈልጥ እየ ንጳውሎስ ንስኹም መን ኢኹም ዓቢዱ እቲ ጋኔን ተልዒሉ ሰባቢርዎም ነቶም ሰባት ከውፅእዎ ዝመፁ ንኣቶም ኣባሪርዎም እስኪ ንመረዳእታ ክኾነኩም ግብሪ ሐዋርያት ምዕራፍ 19 ቁፅሪ 15 እስከውፅኡ ተሎ ኢልኩም ኣለኹም ዶ ኣለና ኮር መምህርና ኢድ ዝወፅእ ኣሎ ፍራይ ሁለተ ኪዳን ቀፅሪ ማዛ ክርስቶስ ደቀዲም ክሽ ማዛ ክርስቶስ ግብረ ሐዋርያት 19 ቁጥሪ 15 እቲ ርኩስ መንፈስ ድማ ንኢየሱስ ፈልጦ ንጳውሎስ እውን ይፈልጦ እየ ንስኻትኩም ድኣ እንታወቲኹም በሎም እቲ ርኩስ መንፈስ ዝሓደረ ሰብኣይ ከዓ ዘሊሉ ሓነቆም እሞ ሰዓሮም ክዳኖም ቀዲዱ ጥራሕ ዝባኖም ኣውፂኡ ኣቑሲሉ ካብታ ገዛ ሃዲሞም ክሳዕ ዝወፁ ድማ ንኩሎም ኣሰልፎም ኣለዮ ደስማልና ጓልና ሓፍትና መዓዛ ይቕኒልና እዚ እምበኣር እዩ ሃይማኖት ዘይብሉ ሰብ ንጋኔን ከውፅእ እየ ኢሉ እንተፀዓረ ዘይኸውን ነገር እዩ ጋኔን ንምውፃእ መጀመርያ ምግባር የድሊ መጀመርያ ኣብ ገዛኻ እናሃለኻ ስርዓትካ ምስትኽኻል ናይ ክርስቲያን ስርዓት ብክርስቲያን ስርዓት ምኽያድ የድሊ ፀዋሚ ክትከውን ኣለካ ፀላይ ክትከውን ኣለካ መፅዋት ክትከውን ኣለካ ፍቅሪ ክህልወካ ኣለዎ ምስ ኩሉ ሰብ እዚ ኩሉ ምግባረ ሰናይ ምስ ሓዝካ ኣጋንንቲ ይፈርሑኻ ይድንግፁ ይርሕቑ ይርዩኻ ይፈልጡኻ እዮም መን ምዃንካ ኣብ መልክዕኻ ይርዩኻ እዮም እግዚኣብሔር ዘለካ እግዚኣብሔር ዝሓደረካ ምዃኑ ይርዩ ይፈርሑ ይድንግፁ ይሃድሙ ምግባር ዘይብልካ ኣጋንንቲ ከውፅእ ኢልካ እንተኸይድካ ግን ከም ትሰማዕኹምዎ ማለት እዩ ዘሊሎም ከይዶም የጥፍእዎም ዓብዶም እቲ መጋንንቲ ንባዕልቶም መን ኢኹም ንስኹም ኢልዎም ኣነ ብኢየሱስ ኣምን እየ ኢልዎም ትጋኔን
ንጳውሎስ እውን ይፈልጦ እየ መን ይኹም ንስኹም ስለዚ ኣብ ያዕቆብ ሐዋርያ ድማ ኣብ ምዕራፍ 2 ቁፅሪ 19 ኣጋንንትኒ ይኣምኑ ቦቱ ወይ ደነግጹ ኣጋንንቲ ብእግዚአብሔር ይኣምኑ እዮም ምግባር ስለ ዘይብሎም ግን ድንጉጻት እዮም ምግባር የብሎም ምግባር ሰናይ የብሎም ኣጋንንቲ ጋኔን ዝተባሃሉ ጽቡቕ ስለ ዘይሰርሑ እዮም ምግባር ስለ ዘይብሎም ኣጋንንቲ ተባሂሎም ብእግዚአብሔር ግን ይኣምኑ እዮም ያዕቆብ ምዕራፍ 2 ቁፅሪ 19 ውፅኡ እሺ ወለተ ኪዳን ቀጽለ ያዕቆብ ምዕራፍ 6 ቁጥሪ 19 ዲኮራንቶ ተማራፍ ዲኮንዶ ምዕራፍ 2 ቁፅሪ 19 እሺ ንስኻ ሓደ እግዚአብሔር ከም ዘሎ እተኣምን ኢኻ ጥቡቕ ገበርካ ኣጋንንቲ እውን ኣይኣምንን ብፍርሒ ይንቅጥቆጥ በደንብ ረአያ ኣጋንንትም ኣይኣምኑን ኣጋንንቲ እውን ይኣምኑን ብፍርሒ ይንቅጥቆጥን እዮም ስለዚ ኣጋንንቲ ይኣምኑን ነገር ግን ድማ ይፈርሑ እዮም ምግባር ስለ ዘይብሎም ማለት እዩ እዚ ደገምያ ተላዕለወይቲ ክልቲአን ደገምየን እሺ ንስኻ ሓደ እግዚአብሔር ከም ዘሎ ተኣምን ኢኻ ጥቡቕ ገበርካ ኣጋንንቲ እውን ይኣምኑን ብፍርሒ ይንቅጥቆጥን እዮም ቀጽለ ግና ኣተዓሻ ሰብ እምነት ብዘይ ተግባር ዝሞተት ምዃና ክትፈልጥ ዶ ትደሊ ኢኻ ኣቦና አብርሃም ንወዱ ይስሐቅ ኣብ መሰውኢ ምስ ኣቕረቦ በጣም ጽቡቕ አብርሃም በምግባሩ ጸደቀ ክብለና መደሊ እዩ ማለት እዩ አብርሃም እኮ ብእግዚአብሔር ይኣምን ነይሩ ምስ ኣመነ ድማ ጎይታ እግዚአብሔር በል ንወድኻ ሰውአለይ ንወድኻ ሕረደለይ ኢልዎ እቲ ምሕራድ ምግባር እዩ እዚ ፈቲንዎ እግዚአብሔር ንአብርሃም ምሳይስ ንኣይስ ኣሚንን ኣሎ ንወድኻ ክሓርድ ይኽእል ዶ ምግባር ከለዎ ዶ ኢሉ ፈቲንዎ በኣልና አብርሃም ማለት አብርሃም ድማ ኣብ ፈተና ሓሊፍዋ ስለዚ ንስኡ ዝጠቕሰና ዘሎ ትምዕሩ ምዕራፎ ንብዎ እቲ ናይ ያዕቆብ ዘሎ ማለት እዩ ከምኡ እውን ሃይማኖት ብዘይ ምግባር ምግባር ብዘይ ሃይማኖት ከም ዘይረብሕ ከም ዘይጠቅም ቅዱስ ያዕቆብ ኣብቲ ሕዚ ሓፍትና ዝነበበትልና ሃይማኖት ኣለኒ ምግባር የብለይን ዝብል ሰብ እንተነይሩ እንተልዩ ብሓቂ ሃይማኖቱ ብዘይ ምግባር ክተድሕኖ ትኽእል ድያ ንዓኻ ሃይማኖት ኣለካ ንኣይ ምግባር ኣለኒ ዝብል ሰብ እንተሃልዩ እስኪ ሃይማኖትካ ካብ ምግባርካ ፈሊኻ ርእየኒ ዝብል ሰብ እንተሃልዩ ምግባር ዘይብላ ሃይማኖት ዝሞተት እያ ምግባር ዘይብላ ሃይማኖት ዝሞተት እያ ሃይማኖት ዘይብላ ምግባር ዝሞተት እያ ክልቲኡ ዋጋ ይብሉን ማለት ሃይማኖት ምስ ምግባር ምግባር ምስ ሃይማኖት ዝጠቅም ማለት እዩ እዚ እውን ኣብቲ ተነብየ ዝነበርኪ ወለተ ኪዳን ምዕራፍ 2 ያዕቆብ ቁፅሪ 14 ዘሎ እስከንብብ እየ ኣሕዋተይ ሓደ ሰብ እምነት ኣለትኒ እንተበለ ተግባር ግና እንተዘይሃልይዎ እንታይ ትጠቕሞ እዛ እምነት እዚኣ ዶ ክተድሕኖ ትኽእል ሓው ወይ ሓፍቲ እንተ ዓረቑ ናይ ዕለት ምግቢ እውን እንተሰኣኑ እሞ ሓደ ካባኻትኩም ንስጉኦም ዘድሊ እንተይሃበ ብሰላም ሂዱ ሓዊ ፈሓኑ ጠገቡ እንተበሎም እንታይ ይጠቕሞም ከምኡ ከዓ እምነት ኮይና ተግባር እንተዘይብላ ሞቲ እያ ጽቡቕ
عليه يسمعنا ስለዚህ ሃይማኖትን ምግባርን ተደጋጊፎም የምዝኸዱ ክልቲኦ ማለት እዩ መጀመርያ ሃይማኖት እዩ ሃይማኖት እውን ክንምሃር ከለና እንካብ ኦርቶዶክሳዊ ዝኾነ መምህር ቅኑዕ ሃይማኖቱ ብተዋህዶ ሃይማኖት ዝኣምን መምህር ክንምሃር ኣለና ከመይ ጌርና ክንፈልጥ ኣለና እንተኢልና ውዒልና ሓዲርና ተዓዚብና ርኢና መናፍቕ ምዃኑ ኣማኒ ምዃኑ ናይ ካቶሊክ ተኸታሊ ምዃኑ ወይ ድማ ናይ ካልኦት እምነት መናፍቃን ናይ ኣርዮስ ናይ ንስጥሮስ ተኸታሊ ምዃኑ ካብ ኣዘራርብኡ ካብ ኣከያይድኡ ካብ ውዒልና ሓዲርና ክንፈልጦ ንኽእል ኢና ስለዚ ሃይማኖት ካብ ዘለዎ ሰብ ሃይማኖቱ ብተዋህዶ ሃይማኖት ካብ ዝኣምን ካህን ካብ ዝኣምን መምህር ክንምሃር ኣለና ማለት እዩ ከመይ ጌርና ንፈልጦም ተተባሂሉ ውዒሎም ሓዲሮም እንተመርሚሮሞ ስጋዊ ምዃኑ መንፈሳዊ ምዃኑ መናፍቕ ምዃኑ ኣማኒ ምዃኑ ብነገሩ ብኣነጋግርኡ በካይድኡ ይፍለጥ እዩ ጎይታና ኣምላኽና መድሓኒና ኢየሱስ ክርስቶስ እውን ኣብ ወንጌል ወእንፍሬሆሙ ተኣምርዎሙ ኣብ ማቴዎስ ወንጌል ምዕራፍ 7 ቁፅሪ 16 ካብ ፍሬኦም ክትፈልጥዎም ኢኹም እቶም መናፍቃን ምን ምዃኖም ካብ ፍሬኦም ክትፈልጥዎም ኢኹም ኢሉ ነጊሩና ማለት እዩ ሃይማኖት እምነት ማለት ድማ ብልብኻን ብኣፍካን እዩ ዝእመን እምበር ብልብኻ ጥራሕ ኣይእመንን ብኣፍካ ጥራሕ እውን ኣይእመንን ክንኣምን እንተኮይንና ሓደ ከሓደ መፅኡ ክርስቲያን ዲኻታ ክብለና እንከሎ ክርስቲያን ምዃንና ንፈልጥ ኢና እወ እንተኢልናዮ ቀትለና እዩ ሕዚ ኣይኮንኩን ክንብሎ ኢና ማለት እዩ ብኣፍና ተኣፍና ክሒዳ ኣላ ብልብና ግን ክርስቲያን ኢና ስለዚ ኣይተጠቕመናን ማለት እዩ ኣፍና ኣፍ ወልብ ህውረ ይእመኑ ክልቲኦም ብሓደ ክኣምን ኣለዎ ሃይማኖት ናይ ኣፍ ምስ ልቢ ናይ ልቢ ምስ ኣፍ ሓደ ጌርካ ምእማን እዩ እምበር ብኣፍ ኣሚንካ ብልቢ ምኽሓድ ከም ኣርዮስ ምዃን እዩ ኣርዮስ 318 ሊቃነ ጳጳሳት ኣብ ኒቅያ ተሰብሲቦም ብሉይን ሓዲስን መፅሓፍቲ ምፅኦም ጠቂሶም ካበይ ምፂኻዮ ዝክሕደት ንገረና ኣባ ካበይ ምፂኻዮ በል እስኪ ንገረና እንተበልዎ መልሲ ስኢኑ ዝሃድመሉ ሜዳ ዝኣተዎ ጉድጓድ ስኢኑ ተድሒዙ ትዘለዎ መዋፅኢ ኣሚነ ኢሉ ምውፃእ እዩ ካብቲ ጉባኤ ባቃ ኣሚነ ተጋጊየ እየ ኣሚነ እየ ኢልዎም ብኣፉ ብልቡ ግን ኣይኣመናን ኣርዮስ ማለት እዩ እንድሕር ኣሚኑ ንሳቶም ድማ እቲ ናይ ኣፍዮም ዘብሉ ዘለዎ እምበር ኣምላኽ ኣይኮነን ናይ ልቢ ክምርምሩ እሱ እግዚኣብሔር እዩ ዝምርምሮ ኣሚነ ኢልዎም ገዲፎሞ ማለት እዩ ኣወጊዞሞ ከም ኣንተ ደጊምካ ድሕሪ እዚ ወይ ድማ ብታ ንስኻ ዘምሃርካያ ካልእ ሰብ ንዓኻ እንተ ተኸቲሉካ ብሰማይን ብምድርን ውጉዝ ይኹን ኢሎም ኣውጊዞሞ ንስኻ ግን ኣሚነ ስለ ዝበልካ ንዓ ምሳና ቀድስ ንዓ ምሳና ሁን ኢሎሞ ፅንሕ ኢሉ ካብቲ ጉባኤ ምስ ወፀ ግን ደቀ መዛሙርት እናሰብሰበ ክሕደቱ ቀፂልዋ ማለት እዩ ግን ብህጊ ስለ ዝተወገዘ ዓለም ክቕበሎ ይኽእልን ግን ተሰዊሩ በቢ ናተሓብአ የምህር ነይሩ ማለት እዩ ኣርዮስ ስለዚ ብኣፍካ ምእማን ብልብኻ ምኽሓድ ከም ኣርዮስ ምዃን እዩ ብልብኻ ኣሚንካ ብኣፍካ ምኽሓድ ድማ ከም ቅዱስ ጴጥሮስ ምዃን እዩ ከመይ እዚ ጎይታና ኢየሱስ ክርስቶስ ነቶም ሃዋርያት ኩልኹም ክትፍተኑ ኢኹም ኣነ ድሕሪ 2 መዓልቲ ወልደ እጓል እምሕያው ድሕሪ 2 መዓልቲ ክትሓዝ እዩ ኣነ ክትሓዝ እየ ኢልዎም ኩሎም እንተሃደሙ እቶም ካልኦት ደቀ መዛሙርቲ ፈሪሖም እንተሃደሙ ኣነ ግን ምስኻ ክምውት እየ
كابخا أيفلن إلو قدس بطرس نقويتنا قدس بطرس دما إم قدم ينقو دوره سلسة تكهدن إلو درهو كينك أوا سلسة جزيات كهدن يخايلو دحار قويتنا بقلت عربي أيهود حزمو ليتو ملو نقويتان نقرفو بدلا كلو نقر تسوسيبام نحلو عبي رعد نيرو تليتي حانتي مسيا كافتم نايلك كانت زمر زغنت ازي وركو نايتو قويتانا يسوس كريستوس نسا قويتاي تولن ግን ንሕና ጎይታና ስለ ዝኾነ ጎይታና ናይ ጎይታ ኢየሱስ ክርስቶስ ደቀ መዝሙር እዩ ኢላታ ኣነ ኣይኮንኩን ኢልዋ ፈሪሑ ማለት እዩ ረዓድ እዩ ስለይቲ ድንጋጼ እኒኦ እንደገና ሓልፍ ኢሎም እዚ ናይ ኢየሱስ ደቀ መዝሙር እዩ ኢሎም እንደገና ኣይኮንኩን ኢሉ እንደገና ሳልሳይ ሓዊ ክስሕን ምስ መፀ ድማ ከምኡ ደጊሞም ሳልሳይ ግዜ ማለት እዩ ሰማይ ዓብይ ማሕላ ጀሚሩ ሰማይ ብላዕላይ ዘሎ ሰማይ ይፅቀጠኒ ምድሪ ተዋሓጠኒ ኣነ ይፈልጦን እናቱ ደቀ መዝሙር ይኮን ግን ክሳብ መዋል በፅሑ ኣብዚ ግዜ እዚ ደርሆ ነቂዩ ማለት እዩ ትዝ ኢልዎ ጴጥሮስ እቲ ብኣፉ ናይ ጴጥሮስ ኣተሓሳስባ እንታይ እዩ ነይሩ ብልቡ ንጎይታን ኢየሱስ ክርስቶስ ይኽተሎ ኣሎ ይኣምኖ ኣሎ ነገር ግን ንታ ሽግር ንታ ፀገም ንምሕላፍ ካብቶም ኢድ ኣይሁድ ንምድሓን ኢሉ ኣይፈልጦን ኢለ ብቃለይ እንተተናጊረስ ናይ ኣፈ እዩ እሞ ምንም ጎይታ ይቆፅረለይን ብዝብል ሓሳብ ጀሚርዋ ነይሩ ማለት እዩ ግን ክሕደት ከም ዝኾነት ኣቐዲሙ ጎይታ ነጊርዎ ስለ ዝነበረ ጴጥሮስ ናብ ደገ ወፂኡ ካብኡ ካብኣቶም ተፈልዩ ኸይዱ መሪር ብኽያት በኺዩ ዓብይ ሓዘን ልቡ ተሰይሩ ካብ ልቡ ከም ማይ ዝፍልፍል ንብዓት ኣውፂኡ ተነሲሁ ማለት እዩ ብንስሓ ደሓነ ጴጥሮስ እምበር ብልቢ ኣሚኑ ብኣፍ ምኽሓዱ ኣይጠቆሞን ጴጥሮስ ማለት እዩ ንቅዱስ ጴጥሮስ ብኣፍ ኣሚኑ ብልቡ ኣሚኑ ብኣፍ ምኽሓዱ ንቅዱስ ጴጥሮስ ኣይጠቆሞን ንቅዱስ ጴጥሮስ ዝጠቆሞ ንስሓ እዩ ንተነሲሁ ማለት እዩ ስለዚ ጎይታና ኣምላኽና መድሓኒና ኢየሱስ ክርስቶስ ኣብ ማቴዎስ ወንጌል ምዕራፍ 10 ቁፅሪ 32 ዘሰ ኣምነኒ በቅድመ ሰብእ ኣነኒ ኣኣምኖ በቅድመ ኣቡየ ዘበሰማያ ወዘሰ ክህደኒ በቅድመ ሰብእ ኣነኒ እክህዶ በቅድመ ኣቡየ ዘበሰማያ ኣብ ቅድሚ ሰብ ዝኣመነኒ ኣብ ቅድሚ ሰብ ብኣይ ዝኣምን ኩሉ ኣነ እውን ኣብ ቅድሚ ቅዱሳን መላእክተይ ኣብ ቅድሚ ኩሉ ፍጥረት ኣብ ሰማያት ዓርከይ ፈታውየይ ወደይ ኢለ ክቕበሎ እየ ክኣምኖ እየ ኣብ ቅድሚ ሰብ ዝኸሓደኒ ድማ ኣነ እውን ኣብ ቅድሚ ኩሉ ፍጥረት ኣብ ሰማያት ክኽሕዶ እየ ኢሉ ኣብ ማቴዎስ ወንጌል ምዕራፍ 10 ቁፅሪ 32 ተፃሒፉ ኣሎ እንታይ ማለት እዩ ኣፍን ልብን ሓቢረን ይእመና ኣፍ ወልብ ህውረ ይእመኑ ኣፍን ልብን ሓቢሮም ይእመኑ ሐዋርያ ቅዱስ ጳውሎስ እውን ኣብ ሮሜ ምዕራፍ 10 ቁፅሪ 9 ኣፍኒ ዘይኣምን ቦቱ ይጸድቅ ወልብኒ ዘይኣምን ቦቱ ይሃዩ ዝኣምን ኣፍ ክጸድቕ እዩ ዝኣምን ልቢ እውን ክሓዊ እዩ ድሕነት ክረክብ እዩ ብልብኻ ምእማን ብኣፍካ ምኽሓድ ብኣፍካ ኣሚንካ ብልብኻ ምኽሓድ ውፅኢት ከም ዘይብሉ ይነግረና ኣሎ ሐዋርያ ጳውሎስ ማለት እዩ ኣብ ሮሜ ምዕራፍ 10 ቁፅሪ 9 ልቢ ኣምላክ ዳዊት ኣብ መዝሙር 15 ወይ ድማ 16
بتي حسكم زلهم مصحف قدس مزمور 116 قصر 10 آمنكو بزنبوكو يبل آمنكو بزنبوكو سلازي بقالي آمنكو مالتي بقافو آمنة سلازي بقاف كم إيمان كم زدلي ينقرنا الله مالتي بقافون إيمان يدلي بالبهاون إيمان بخلو قد كالعي قرنطس قدس باولوس ناو قرنطس حفو ملئتو كالعي قرنطس معراف 4 قصر 13 سكي أوصو كالعي قرنطس معراف 4 قصري 13 ካልኣይ ቆሮንጦስ ምዕራፍ 4 ቁጥሪ 13 ከምቲ ኣመንኩ ስለዚ ተዛረብኩ ተባሂሉ ዝተጻሕፈ ሓደ ዝዓይነቱ መንፈስ እምነት ስለ ዘለና ንሕና ድማ ንኣምን ስለዚ እውን ንዛረብ ኣለና እቲ ጎይታና ኢየሱስ ዘተስኦ ንኣና እውን ንስኣያታ ቃል ወብነ ሓደ መንፈስ ሃይማኖት ንኩልና ሓደ ሃይማኖት ሓደ መንፈስ እዩ ዘለና ከምቲ መጽሓፍ ዝበሎ ኣመንኩ በዘነበብኩ ካብ መዝሙረ ዳዊት ይጠቂሱ ዘሎ ብስ ጳውሎስ መዝሙረ ዳዊት ጠቂስዎ ኣሎ ዝጠቅሱ ማለት እዩ በድሕሪኡ እንታይ ኢሉ ከምቲ ዳዊት ዝበሎ ኣመንኩ በዘነበብኩ ከም ዝበለ ዳዊት ኢሉ ወንህነኒ ኣመነ በዘነበብነ ንሕና እውን ከምቲ ቅዱስ ዳዊት ዝበሎ ብኣሚንና በቲ ንናገሮ ኢና ንኣምን በቲ ነምህሮ ዘለና ንናገሮ ዘለና እዩ እቲ እምነትና ንኣምን ኣለና ንኣመንና ኢና ንናገር ዘለና ይብል ኣሎ ማለት እዩ ስለዚ ወብን ኣሃዱ መንፈስ ሃይማኖት በከመይ መጽሐፍ ኣመንኩ በዘነበብኩ ወንህነኒ ኣመነ በዘነበብነ ኢሉ ቅዱስ ጳውሎስ ኣብ ካልኣይ ቆሮንቶስ ምዕራፍ 2 ቁጽሪ 4-13 ነጊሩና ኣሎ ማለት እዩ ክሳብ እዚ መቅድም እዩ ናፍቲ ዋና ምስጢረ ስላሴ ኣያተናን መቅድም እዩ 5 ኣእማደ ምስጢር ዝተብሃሉ እንታይ እዮም እንተልና ሓደ ምስጢረ ስላሴ ካልኣይ ምስጢረ ስጋዌ ሳልሳይ ምስጢረ ጥምቀት ራብዓይ ምስጢረ ቁርባን ሓምሻይ ምስጢረ ትንሣኤ ሙታን እዮም ክርስቲያን ዝኾነ ሁሉ እዞም 5 ኣእማደ ምስጢር ክመሃር ኣለዎ ከስተምህር እውን ኣለዎ ክንመሃሮምን ክነስተምህርን ኣለና እዞም 5 ኣእማደ ምስጢር እዚ ዶግማ ይበሃል ዶግማ ማለት እንታይ ማለት እዩ ኣይልወጥ ኣይመሓየሽ በቃ ቀደም ከምዚ ነይሩ ለምን መሓየሽ ዘይበሃል ማለት እዩ ኣቦታትና ካብ ዝኣመንዎ ሐዋርያት ነቢያት ኩሎም እንዘ ኣሃዱ ሰለስቱ ወእንዘ ሰለስቱ ኣሃዱ ይስየለሱ በኣካላት ወይተዋሃዱ በመለኮት ኢሎም ንሳቶም ንሕና እውን ከምኡ ብሓድነቱ ካልኣይ ንውስኸሉ ብሰለስትነቱ ራብዓይ ንውስኸሉ ዶጉማ ማለት ንሱ እዩ ናብ ጎይታና ናብ ኢየሱስ ክርስቶስ ተዋህዶ እንተመፂና ድማ ምስጢረ ስጋዌ እንተኣቲና ድማ ከምኡ ካብ ክልተ ባህሪ ሓደ ባህሪ ክልተ ባህሪ ተዋሂዶም ሓደ ባህሪ ክልተ ኣካለ መለኮት ምስ ኣካለ ስጋ ተዋሂዶ ሓደ ኣካል እዚ ኣቦታትና ሐዋርያት ዝኣመንዎ ድሕሪኦም ዝመፁ ሊቃውንቲ ዝኣመንዎ ቦታት ዝኣመንዎ ንሕና እውን ከምኡ ብድሕሪና ዝመፁ እውን ከምኡ ዘይመሓየሽ ዶጉማ ይበሃል ዘይልወጥን ስለዚ እዞም 5 ኣእማደ ምስጢር ዝበሃሉ እዚኣቶም እዮም ንምንታይ እዮም ኣእማደ ምስጢር ተባሂሎም ንምንታይ እዮም ኣእማድ ተባሂሎም እንታይ ማለት እዩ ኣእማድ ማለት እንተኢልና ኣእማድ ብብዙሕ እዩ ዓምድ ብግዕዝ ቋንቋ ዓምድ ሓደ እዩ ብትግርኛ ዓምዲ ናይ ንገዛ ደጊፉ ዝሕዝ ዓምዲ እዩ ዋላ ገበላ ይኹን ዋላ ሰቐላ ይኹን ዋላ ኣዳራሽ ይኹን ዝኾነ ይኹን ኣብ ማእኸል ዝትከል ዓምዲ ነቲ ገዛ ከይፈርስ
ቀጥ ኣቢሉ ዝሕዞ ዓምዲ እዩ ብዙሓት ኣዕመዲ እንታይ ተባሂሎም ይፅውዑ ብግእዚ ኣእማድ ተባሂሎም ይፅውዑ ኣእማድ ማለት ብዙሓት ኣዕምዲ ማለት እዩ ዓምዲ ወይ ድማ ኣዕምዲ ንዓብይ ገዛ ከይፈርስ ቀጥ ኣቢሎም ደጊፎም ከም ዝሕዙ ከም ዘፅንዕዎ ከምኡ ድማ እዞም ሓሙሽተ ብዓምዲ ዝተመሰሉ ምስጢረ ስላሴን ምስጢረ ስጋውያን ምስጢረ ጥምቀትን ምስጢረ ቁርባንን ምስጢረ ትንሳኤ ሙታንን ንናይ ምእመናን ልቢ ከይናቃናቅ ከይጠራጠር እንድሕር ተማሂሩ ሓሙሽተ ኣእማደ ምስጢር እንድሕር ተማሂሩ ልቡ ከይጠራጠር ልቡ ከይወድቅ ናብ ክህደት ከይኸይድ ቀጥ ኣቢሎም የፅንዕዎ ነቲ ምእመን ማለት እዩ ናይ ምእመናን ልቢ ብሃይማኖት ዘፅንዑ ስለ ዝኾኑ እዚኦም ሓሙሽተ ኣዕምዲ ተባሂሎም ይፅውዑ ከምቲ ዓምዲ ንገዛ ዘፅንዖ ነቲ ገዛና ነቲ ሰውነትና እውን እዞም ሓሙሽተ ኣእማደ ምስጢር የፅንዕዎ ማለት እዩ ስለ ዘፅንዕዎ በዚ ምክንያት እዚ ዓምዲ ተባሂሎም ዓምዲ ሓደ ኣእማድ ብብዙሕ እንትኸውን እንተሎ ማለት እዩ እስመ ኩሉ ኬንያ እምክኑ ይትዓወቅ ጥበብ ይሁ ጥበበኛ ሁሉ እንካብ ስርሑ ዝተለዓለ እዩ ዝፍለጥ ኢሉ ወንበር ዝሰርሕ ጠረጴዛ ዝሰርሕ ሰብ መን ሰሪሕዎ እዚ ይበሃል እገለ ዋይ ክንደይ ይነፍዕ ከመይ ዝመሰለ ጥበበኛ እዩ ከመይ ገይሩ ይሰርሕዎ ተባሂሉ ይድነቕ ገዛ ዝሰርሐ እውን መሃንድስ ከመይ ገይሩ ይሰርሕዎ ነዚ ፎቅ ከመይ ገይሩ ይሰርሕዎ ነዚ ገዛ ነዚ ክፍልታት ከመይ ገይሩ ይዕርይዎ ተባሂሉ እቲ ኢንጂነር ነቲ መሃንድስ ይድነቕ ስለ ዝሰርሖ መንገዲ ዝሰርሐ እውን ከምኡ ብሪጅ ድልድል ዝሰርሐ እውን ከምኡ ኣዴታት እውን ዝሰበዮ ብስፌተን ብውሕልነተን ኣብ ገዛ ብዝሰርሐኦ ሞየአን ከመይ ዝመሰለት በዓልቲ ሞያ እያ ተባሂለን ብሞየአን ይፍለጣ ሓትናን ኣዴታትናን ድማ እዚ እስመ ኩሉ ኬንያ እምኪኑ ይትዓወቅ ብልሓተኛ ዘበለ ኩሉ ብብልሓቱ ብጥበቡ ይፍለጥ ብልህ ምዃኑ ብትሰርሖ ስራሕ ይፍለጥ ማለት እዩ ነቲ ህንፃ ርኢኻ ህንፃ ምድናቕ ነቲ ሃናፂ ኢኻ ተድንቆ ዘለካ ማለት እዩ ነቲ ስእሊ ርኢኻ ስእሊ ምድናቕ ነቲ ሰኣሊ ኢኻ ተድንቆ ዘለካ ማለት እዩ ስለዚ ንሕና እውን ከምኡ ናይ ጎይታ ስነ ፍጥረትን ናይ ጎይታ ዓለም ከመይ ገይሩ ከም ዝፈጠሮን ናይ ጎይታ ፈጣርነትን ናይ ጎይታ ዘለኣለማውነትን እንድሕር ተማሂርና ነድንቕ ማለት እዩ እንተነድንቕ እንተለና ድማ ንእግዚኣብሔር ነመስግኖ ኣለና ማለት እዩ እቲ ምድናቕና ንምስጋንና ማለት እዩ ስለዚ መጀመርያ ሰብ ስነ ፍጥረት ይመሃር ቅድሚ እቲ ሓሙሽተ ኣእማደ ምስጢር ስነ ፍጥረት እዩ እቲ ትምህርቲ ዘድሊ ሓሙሽተ ኣእማደ ስነ ፍጥረት ምስ ተምሃርካ ድማ ሓሙሽተ ኣእማደ ምስጢር ትመሃር ማለት እዩ ቅደም ሰዓብ ኣለዎ ቅደም ሰዓቡ ስነ ፍጥረት እዩ መጀመርያ ብድሕሪኡ ሓሙሽተ ኣእማደ ምስጢር ካብ ስነ ፍጥረት ቀፂሉ ሓሙሽተ ኣእማደ ምስጢር ምምሃር ይግባእ እንካብቶም ሓሙሽተ ኣእማደ ምስጢር ድማ መጀመርያ ክንመሃሮ ዘለና ምስጢረ ስላሴ እዩ ካብዚ ቀፂልና ምስጢረ ስላሴ ኢና ንምሃር መቅድመ ኩሉ ንሰብክ ስላሴ ኡርየ ዝብል ኣብ ዝቕፅል ሰሙን ሐሙስ መደበኛ ናይ ምስጢረ ስላሴ ኢና ክንጅምር ሎሚ መእተውን መቅድም ሃይማኖት ምምሃር ንምንታይ የድልየና ዝብል መብራህርሂ ኢና ተባሂርና ዘለና መእተዊ እዩ መእተዊ መቅድሙ ምስጢረ ስላሴ መቅድሙ ንምንታይ ኣድለየ ምምሃር ንዝብል ኢና ሎማዓንቲ ተማሂርና ዘለና ንሎሚ ውዚ ኣኽለና ኣብ ዝመፅእ ሰሙን መቅድመ ኩሉ ንሰብክ ስላሴ ርየ ኢልና ምስጢረ ስላሴ ክንጀምር ኢና ንዝነበረና ግዜ ወስብሓት ብእግዚኣብሔር ኣነቃቂሑ
ዘጀመረና አጀሚሩ ዘፈጸመና ፈጣሪና እግዚአብሔር ይክበር ይመስገን። አሜን አሜን አሜን። عليوتي لنا كور ممرنا وربنا እግዚአብሔር አምላክ በዕድሜ ብጣና ይሐልወልና ሰማዕና ይኹለው ልቦና ይሕድረልና ዓሙን አስበ መምህራን ይኽፈለልና ኮረ መምህርና እግዚአብሔር አምላክ በዕድሜ ብጣና ይሐልወልና አሜን። እሺ ኮሮና መልአከ ሰላም ይርዮም ጸኒሄ ሎሚ ያውማ ኣብ መዕፀው ሆናት اوكي ملاك يقولنا له كورات ابوتات زعما كنت خاينو دمصهم اسمع ما نعم مع صوهنات ايش رحنا مع صوي مزمور نغيد أسأو مزمور سمع على ريدم سي إيش كوراونا إيش كالي دياقونات كفر كورس حفتنا مبرات زمر وسي على مثلا تبقى مبرات عليه وتسمع لنا خبر أبوه أو غلا غير هنسمر مليسات عليه وتسمع لنا خبر أبونا توريتي هابلنا لو هيد من إننا نهبون خبر أبونا اسمع أنت تباركو لصادق እግዚኦ ከመወልታ ስሙርን ከለከነ ዘያውር በንጹህ ወይገብር ጽድቀ ወዘይነብር ጽድቀ በልቡ ዘምሩ ለእግዚአብሔር ጻድቃኑ ወግነዩ ለዝክረ ቅድሳቱ ብዙኅ ሕማሞሙ ለጻድቃን ወእምኩሉ ያድኅኖሙ እግዚአብሔር አስተጋብኡ ሎቱ ጻድቃኑ እለ ይገብሩ መስዋዕተ ዘበጉ እገኒ ለከ ለዓለም እስመ ገበርከ ሊተ እስየፈዎ ለምህረትከ እስመ ሰናይቲከ ሀበ ጻድቃኒከ አይለፍከነ ማእከለ እሳት ወማይ ወአውፃእከነ ውስተ ዕረፍት ወሥጋሆሙኒ ለጻድቃኒከ ለአራዊተ ገዳም ወካው ደሞሙ ከመ ማይ አውዳ ለኢየሩሳሌም
ብፁዓን ኩሎሙ እለ ይነብሩ ውስተ ቤትከ ወለዓለመ ዓለም ይሴብሑከ በርሰረቀ ለጻድቃን ወለትዑአነ ልብ ትስብእት ምስሌከ ቀዳማዊ በዕለተ ኃይል በብርሃኖሙ ለቅዱሳን ዘአንቀጽ እንተ እግዚአብሔር ጻድቃን ይበውኡ ውስቴታ እስመ ኢያድግ እግዚአብሔር ሜትረ ኃጥኣን ዲበ ምክፈተ ጻድቃን ከመ ኢያንስኡ እደዊሆሙ ጻድቃን በአመፃ ናሁ ይባርክዎ ለእግዚአብሔር ኩሎሙ አግብርተ እግዚአብሔር ይባርኩከ ጻድቃኒከ ስብሐት ይብሉ ለመንግሥትከ ወስብሐት ለእግዚአብሔር። አሜን አሜን አሜን። ዝማሬ አምላክ የስና ወርሃውና ሊቀ ዲያቆናት እግዚአብሔር አምላክ በልመብጠን ያህልወልና አቤት እግዚአብሔር ጸኒኻ ነበር ቅዱስ ፈቃድ ይሁን። እሺ ክብረት ያበልና ናለና በጸሎት ሰውልና ቦታት መተሐሳሰብ ለይተወስሙ ለهم አብዙም ዘለهم ወላ ፌስቡክ ዘለ